ብዙሕ መደናገርን ሚስጥራዊ ነገር ዝሓዘ ኣብ ናይ ኩላትና ገዛ ዘይጠፍእ በብዕለቱ ንምግብና መጥዓሚ ንጥቀመሉ ጨንኡ ሓያል ንሰባት ንምቕራብ ኣጸጋሚ ዝኾነ ተኽሊ ጻዕዳ ሽንጉርቲ ካብ ጥንቲ ጀሚሩ ኣብ ዓለም ዙርያ ኣካላዊ ሕማም ንምፍዋስ ንመድሓኒት ከም ዝወዓለ እምበር ናይ መንፈሳዊ ጥቕምታቱ ግን ኣይተነገረሉን። ጻዕዳ ሽንጉርቲ ንኣካላዊ ጥራሕ እንተይኮነ ንመንፈሳዊ ውግእ ካብ ጥንቲ ጀሚሩ ከም ዝወዓለ ይፍለጥ እዩ። ሕድሕድ ፈጣሪ ዝፈጠሮ ፍረ ተኽሊ ኩሉ ብዘይ ዕላማን ጥቕምን ከም ዘይተፈጠረ ኩሉ ጻዕዳ ሽንጉርቲ እውን ንመንፈሳዊ ውግእን ሓይሊ ንምርካብ ኣብ ገዛ ዘሎ ክፉእ መንፈስ ኔጌቲቭ ኢነርጂ ንምጽራይ ክፉእ መንፈስ ንምብራር ካብ ክፉእ ኢነርጂ ንምሕላው ብፍላይ ናይ ቡዳ ናይ ክፉእ ዓይኒ መንፈስ ንርኩሳት መናፍስቲ ንምክልኻል ዝተፈለጠ እዩ። ሓይልና ዘዝሕል ዘድኽም ኔጌቲቭ ኢነርጂ ሓይሊ ዘለዎ ኣውርዮም ዘውሪኻ እናውረዩ ቀልብኻ ንነዊሕ ግዜ ወሲዶም ሓይልኻ ንክደክም ንክትርበሽ ዝገብሩኻ ሰባት ንምክልኻል ጻዕዳ ሽንጉርቲ ዓብዪ መድሓኒት እዩ። ብዙሕ ግዜ ሰባት ብዞም ተኽልታት ሰራውርን ዝርከቡ መድሓኒታት ምስ ጥንቆላን ሰይጣናዊ ኣሰራርሓ የተሓሕዝዎ። ነገር ግና ተኽልታት ሰራውርን ተጠቒምኻ ናይ ምድሓን ጥበባት ካብ ጥንቲ ጀሚሩ ንመንፈሳዊ ሓለዋ ካብ ክፉእ መንፈስ ንምክልኻል ንተመስጦ ኣርምሞን ከም ዝጥቀመሉ ዝነበሩ እዚ ጥበብ ካብ ትውልዲ ትውልዲ ብመዛግብቲ ተጻሒፉ ዝተቐመጠ እዩ። ኣብ መጽሓፍ ቅዱስ እውን ኣብ ብዙሕ ቦታ ናይ ተኽልታትን ሱራትን መንፈሳዊ ጥቕምታት ተጠቒሶም እዮም። ሓደ ምስላ እንትንጠቅስ ዕጣን ከርቤን ናይ ጥበብ ሰባት ናይ ጐይታ ውልደት ከም ኢድ መንስኢ ዘቕረብዎ ነይሮም። ኣብዚ ቪድዮ ጻዕዳ ሽንጉርቲ ዘለዎ መንፈሳዊ ጠሜታን ንኽፉእ መንፈስ ንምክልኻል ንመንፈሳዊ ዓላማ ከመይ ከም እንጥቀመሉ ትሕቲ ዓራትና ጌርና እንተሓሪስና እንረኽቦ ጥቕሚ ንኣካልና ዘለዎ ጥቕሚ ክዝርዝር እየ ሓቢርኹምኒ ጽንሑ። ካብ ጥንቲ ጀሚሩ ጻዕዳ ሽንጉርቲ ኣብ ብዙሕ ሃገራትን ባህልታትን ንኣካላውን መንፈሳዊ ፈውሲ እንትጥቀምሉ ነይሮም እዮም። ናይ ጥንቲ ግብፃውያን ጻዕዳ ሽንጉርቲ ዝተቐደሰ እዩ ኢሎም ስለ ዝኣምኑ ንኣማልኽቶም ከም ስጦታ ዝህቡን ክፉእ መንፈስ ንምብራር ይጠቅም እዩ ይብሉ። ኣብ ግብፂ ዕጣን፣ ጻዕዳ ሽንጉርቲ፣ ከርቤ ከም ሃብቲ ጸጋ ይቝጸር ነይሩ። ከም ገንዘብ እውን ይጥቀምሉ ከም ዝነበረ ነገስታት እንትሞቱም ጻዕዳ ሽንጉርቲ ምስኦም ጽበር ይገብሩ ነይሮም። ኦሪት ዘሁልቅ ምዕራፍ 11 ካብ ቁጥሪ 5 እስካብ 6 ከምዚ ይብለና፣ እቲ ኣብ ግብፂ ብኸምኡ ዝበላዕናዮ ዓሳ ዱባን ብርጭቕን ሽንጉርቲ ቃንጫን ቀይሕ ሽንጉርትን ጻዕዳ ሽንጉርትን ዘከርና። ሕጂ ግና ገለ እኳ የልቦን በጃኻ እንርእዮ የብልናን እሞ ነፍስና ንቐጸት ይብል። ኣይሁዳውያን ጻዕዳ ሽንጉርቲ ዝፈትውዎን ተመራጺ ምግቦም ከም ዝነበረ ዝነግረና እዩ። ግሪካውያን ሮማውያን ድማ ይጥቀምሉ ነይሮም። እቲ ዓብዪ ናይ ግሪክ ፈላስፋ ሂፖክራተስ ኢንፌክሽን ንምሕካም ይጥቀመሉ ነይሩ። ናይ ሮም ወታደራት መንፈሳዊ መከላኸልን ብርትዐ ንረክብ ኢና ኢሉ ስለ ዝኣምኑ ናብ ጦርነት ቅድሚ ምኻዶም ጻዕዳ ሽንጉርቲ ይምገቡ ነይሮም። ታሪክ ከም ዘርኤና መብዛሕትኦም ናይ ኣውሮፓ ሃገራት ናይ ጥንቲ ባህልታት ኣጋንንቲ የባርር እዩ ኢሎም ስለ ዝኣምኑ ጻዕዳ ሽንጉርቲ ካብ ገዝኦም ኣይጠፍእን። ክፉእ መንፈስ ናብ ገዝኦም ንከይኣቱ ኣብ በሪ ገዝኦም የንጠልጥልዎ ነይሮም። ኣብ ጥንቲ ሜሶፖታምያና ባቢሎናውያን ጻዕዳ ሽንጉርቲ ካብ ኣጋንንቲ ካብ ሕማምን ንምርሓቕ ይጥቀምሉ ነይሮም። ኣብ ሓደ ሃገራት ጻዕዳ ሽንጉርቲ መንፈሳዊ ዓይኒ ይኸፍት እዩ ተባሂሉ ይእመን። ናይ ኣውሮፓ ሓካይም ጻዕዳ ሽንጉርቲ ካብ ጅብኦም ሒዞም ይሕክሙ ነይሮም። ቻይናውያን ድማ ጻዕዳ ሽንጉርቲ ንሕክምና ምጥቃም ካብ ዝጅምሩ 4000 ዓመታት ኣቝፂሮም ይርከቡ።
ጻዕዳ ሽንጉርቲ ንመንፈሳዊ ዕላማ ከመይ ጌርና ንጥቀመሉ? ቀዳማይ ሰብ እንትህርስ መንፈሱ ስለ ዝደክም ሙሸት ንኣጋንን ጥቕዓት ዝተጋለጸ ይኸውን። ስለ ዝኾነ እንትንህርስ ትሕቲ መተርዓስ ጌርኻ ምህራስ ካብ ምብህራር ንሕማቕ ሕልምን ህራስ ዝስእኑ ህፃናት መፍትሒ እዩ። ጻዕዳ ሽንጉርቲ ትሕቲ መተርዓስ ጌርኻ ምህራስ ጽቡቕ ዕድልን በረከትን ናይ ምምጻእ ሓይሊ ከም ዘለዎ ኣብ ሓደ ባህልታት ይእመነሉ። ስለ ዝኾነ ድማ ትሕቲ መተርዓስ ጻዕዳ ሽንጉርቲ ምግባር ኣገዳሲ እዩ። ካልኣይ ኣብ በሪ ገዛኻ ዝተወሰነ ጻዕዳ ሽንጉርቲ ምግባር። ርኩስ መንፈስ ናብ ገዛኻ ክኣቱ ኣይክእልን። ናይ ምስራቅ ሃገራት ከዝውን ከምዚ ናይ ምግባር ባህሊ ከም ዘለዎም ዝተፈለጠ እዩ። ሳልሳይ ጻዕዳ ሽንጉርቲ ብቐይሕ ጨርቂ ጠቕሊልኻ ኣብ ገዛኻ ውሽጢ ዘይተፈለጠ ቦታ ቅበሮ። ቀይሕ ጨርቂ ንምንታይ ኮይኑ እንተይልና ቀይሕ ናይ ሃብቲ ናይ ጸጋ ዘለዎ ከለር ስለ ዝኾነ እዚ ናይ ገንዘብ ዕድልን በሪ ናይ ምስሓብ ሓይሊ ኣለዎ። ረብዓይ ጻዕዳ ሽንጉርቲ ጥርሑ ምብላዕ ይብሉ ንኣካልና ካብ ዘለዎ ጥቕሚ ብዝሓለፈ ሕማቕ ዕድልን ክፉእ መንፈስን ንምክልኻል ይጠቕመና። ሓምሻይ ማይን ጨውን ጻዕዳ ሽንጉርትን ሓዊስኻ ነብስኻ ምሕጻብ። ጨው ጭንቀት ዘወግድ ሓይሊ ዘምጽእ ምርግጋዕ ዘምጽእ ከም ዝኾነ ትፍለጥ እዩ። እዚ ኣብ ብዙሕ ሃገራት ዝተፈልጠ ምዃኑ ሓደ ጽንዓት ከም ዝሕብሩ ጻዕዳ ሽንጉርቲ ባክተርያ ናይ ምጽራይ ሓይሊ ከም ዘለዎ ኣረዲኦም እዮም። ጻዕዳ ሽንጉርቲ ናይ ምግቢ ምብራስ ይከላኸል። ናይ ጻዕዳ ሽንጉርቲ ቅብኣት ተቐቢእኻ እንተሃሪስኻ ካብ ጣንጡ ምንኻት ኣይቐርቡኻን። ጻዕዳ ሽንጉርቲ ኣካላውን መንፈሳዊ ጥቕምታት ብዙሕ ዘይተጠቐሱ እንተሃለዩ እኳ ንሎሙዓንቲ ነዘጋጅኽዎ ነዚ ይመስል። ኣብዚ ቪድዮ እዚ ሓሳብኩም እንተሃለይኩም ኣብ ኮመንት ተቐምጡለይ። ነዚ ቻናል ሰብስክራይብ፣ ላይክ፣ ሼር ብምግባር ጀምሩ። ኣብ ቀጻሊ ብዝጠቕሙን ኣምሃሪ ዝኾኑ ቪድዮታት ክንጋነይና። ሰላም።